ይግበረልኩም። ደጊመ ሰላምታ የቕርበልኩም። ከመይ ኣምሲኹም ዝኸበርኩም ሰማዕትና? ኣርእስታት ዜና እንሆ። 5 ሰነ ኣህጉራዊ መዓልቲ ኣከባቢ ኣብ ኤርትራ ተዘኪራ። ኣብ ንኡስ ዞባ ፎሮ ተሳትፎ ተምሃሮ ኣብ መኣዲ ትምህርቲ ተሞጊሱ። ኣባል ሃገራት ኦፔክን መሻርኽተንን ፍርያት ነዳዲ ንምጉዳል ተወሳኺ ስጉምቲ ከም ዝወስዳ ኣፍሊጠን። መጠን ፕላስቲካዊ ጓሓፍ ኣብ ዝመጽእ ቀረባ ዓመታት ብደረጃ ዓለም ብሰለስተ ዕጽፊ ክዛይድ ከም ዝኽእል ተኣሚቱ። ዝርዝራት ዜና። 5 ሰነ ኣህጉራዊ መዓልቲ ኣከባቢ ብከላ ፕላስቲክ ነወግድ ብዝብል ቴማ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ተዘኪራ። ሚኒስተር መሬትን ማይን ኣከባብን ኣቶ ተስፋይ ገብረስላሴ ብዘስምዖ ቃል፣ ጉዳይ መዓላ ፕላስቲክን ኣገባብ ኣወጋግንኡን እናበኣሰ ዝኸይድ ዘሎን ግሎባዊ ሽግር ንምፍታሕ መላእ ሕብረተሰብን ዓለምን መንግስታትን ክሰምሩን ብጭቡጥ ክሰርሑን እዋናዊ ምዃኑ ገሊጹ። ሚኒስተር ተስፋይ ኣስዒቡ፣ ብከላ ፕላስቲክ ንምውጋድ ነፍሲ ወከፍ ኤርትራዊ ዜጋ ከምኡውን መንግስታውን ብሕታውን ትካላት ንሓሳባትን ንሓጺርን እዋንን ተጠቂምካ ዝድርበ ናይ ፕላስቲክ ኣቕሓ ካብ ምሽማትን ምዝውታርን ከምኡውን ጓሓፍ ፕላስቲክ ኣብ ፈቐድኡ ካብ ምድርባይን ብምቁጣብ ኤርትራዊ ሓላፍነቶም ብግብሪ ክስከሙ ግቡእን ኣገዳስን ከም ዝኾነ ኣገንዚቡ። ፕላስቲክ ኣብ ጥዕና ሕብረተሰብን እንስሳታትን ኣከባብን ጉድኣት ስለ ዘኽትል፣ ኤርትራ ንረቂቕ ፌስታል ዝእግድ ሕጊ ኣብ 2002 ከም ዘጽደቐት ጠቒሱ ድማ፣ ንትግባረ እቲ ዝወጸ ሕጊ ንምርግጋጽ ሓያል ቁጽጽራዊ ስርሓት ክካየድ ከም ዝጸንሐ፣ እንተኾነ ግን ብሰንኩ ካብ ጎረባብቲ ሃገራት ዝኣቱ ፌስታላት እቲ ዝድለ ዓወት ክምዝገብ ከም ዘይከኣለ ብምንጻር፣ ነፍሲ ወከፍ ዜጋ ኣብ ቁጽጽር ብንቕሓት ክሳተፍ ጸዊዑ። ኣብቲ ሚኒስትሪ ሓላፊት ጨንፈር ኣከባብያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ብግደኣ፣ ንምሕደራ ጓሓፍ ኣተኣላልያን ኣወጋግናን ብዛዕባ ዝወጸ ሕጋጋትን መምርሒታትን ንተሳተፍቲ መብርሂ ሂባ። ግዝያዊ ተጸዋዒ ትካላት ሕቡራት ሃገራት ኣብ ኤርትራ ሚስተር ቪንሰንተን ኦሜጋ ድማ፣ ብከላ ፕላስቲክ ሓደ ካብቶም ዓበይቲ ዓለማዊ ኣከባብያዊ ብድሆታት ምዃኑ ጠቒሱ፣ ኤርትራ ኣብ ምውጋድ ፕላስቲክን ምሕደርኡን እትወስዶ ዘላ ስጉምቲ ሞጊሱ። ግዝያዊት ተጸዋዒት ፕሮግራም ልምዓት ሕቡራት ሃገራት ኣብ ኤርትራ ሚስስ ናሺዳ ሳታር ከኣ፣ ኣስታት 22 ሚእታዊት መጠን ሞት ደቂ ሰባት ብፕላስቲካዊ ብከላ ከም ዝስዕብ ሓቢራ። ኣብቲ ዕለት ኣብ መንጎ 22 ናይ ካልኣይ ደረጃ ኣብያተ ትምህርቲ ዞባ ማእከል ኣብ ዝተተገበረ ኣብ ኣከባብያዊ ብከላ ዘተኮረ ሓፈሻዊ ፍልጠት ዝተዓወቱ ሽዱሽተ ተምሃሮ፣ ከምኡውን ኣብ ምምካት ከባቢ ብከላ ኣበርክቶ ንዝገበራ ሽዱሽተ ደቂ ኣንስትዮ ገንዘባዊ ሽልማት ተዓዲሎም። ኣብቲ ዕለት ንዘገልገለ ፕላስቲክ መስርሐን ናብ ተጠቃሚ ዘቕርባ ናይ ግሊ ትካላት ንፍርያተን ንምርኢት ኣቕሪበን። ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ብዝካየድ ቀጻሊ ጎስጓሳት ኣብ መባእታ ኣብያተ ትምህርቲ ማይላስኮ ተሳትፎ ተምሃሮ ዝነኣድ ምዃኑ ተሓቢሩ። ኣመሓዳርቲ ምምሕዳር ከባቢ ኣቶ ሳልሕ ኣቡበከር፣ መስርሕ ምምሃርን ምስትምሃርን ንምሕያል ምስ ነበርቲ ኣብ ዝገበሮ ርክብ፣ ብሰንኪ ዘይምጥርናፍ ዓድታት ቆልዑ ዕድል ትምህርቲ ይሓልፎም ምንባሩ ብምዝኻር፣ ኣብዚ እዋንዚ ግን እቲ ኩነታት እናተለወጠ ከም ዝመጸ ገሊጹ። ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ እናዓበየ ከም ዝመጸ ጠቒሱ ድማ፣ ተሳትፎ ሕብረተሰብ ክዓዝዝን ምጥርናፍ ዓድታት ብዝሰፍሐ ክድፍኣሉን ኣዘኻኺሩ። ብመሰረት ዝተረኽበ ሓበሬታ፣ ሎሚ ዓመት ካብ ዝተመዝገቡ ተምሃሮ እቶም 95.8 ሚእታዊት ከም ዝሓለፉ፣ ንዝመጽእ ዓመት ድማ ክመሃሩ ዘለዎም 96 ቆልዑ ምህላዎም ብመጽናዕቲ ከም ዝተረጋገጸ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ኡምለን ደናንሎን ሓደስቲ ኣብያተ ትምህርቲ ይህነጻ ከም ዘለዋ፣ ኣብ ማእከላይ ቦታ ናይዚ ከባቢ ከኣ ናይ ማእከላይ ደረጃ ቤት ትምህርቲ ትህነጽ መደብ ከም ዘሎ እውን ተሓቢሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብጊድኡ፣ ንቕሓት ሕብረተሰብ ንምብራኽ ብሚኒስትሪ ትምህርትን ናይ ስራሕ መሻርኽትን ዝካየድ ጎስጓሳት በብእዋኑ ውጽኢት ይርከቦ ከም ዘሎ ብምጥቃስ፣ ንዝበለጸ ውጽኢት ኣብቲ ከባቢ ዝርከባ ዓድታት ኣብ ዝሓጸረ ግዜ ኣብቲ ዝተጸንዐ ቦታ ከም ዝጥርነፋ ምምሕዳር ንኡስ ዞባ እጃሙ ከም ዘበርክት ኣገንዚቡ። ተሳተፍቲ ብወገኖም ኣብ ከባቢ ጽርግያ ኤግላ ፎሮ ምህላዎም ዓቢ ብልጫ ከም ዝኾነ፣ ተኻፈልቲ መሰረታዊ ማሕበራዊ ኣገልግሎታት ንምዃን ኣብ ማእከላይ ቦታ ክጥርነፉ ድልውነቶም ኣረጋጊጾም። እዚ ድምጺ ሓፋሽ ኤርትራዊ ዜናታት ወጻኢ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ፍርያት ነዳዲ ንምጉዳል ተወሰኽቲ ስጉምቲ ከም ዝወስዳ ኣፍሊጠን። እተን ሃገራት ኣቐዲመን ዕለታዊ ብ2 ሚልዮን በርሚል ንምንካይ ዝወሰድኦ ስጉምቲ ዋጋታት ንምትዕርራይ እኹል ከም ዘይኮነ ብምሕባር እየን ኣብዚ ሓድሽ ስምምዕ ከም ዝበጽሓ ዝሕብራ ዘለዋ። ኣባል ሃገራት ነቲ ኣቐዲሙ ዝተበጽሐ ስምምዕ ኣብ ቦትኡ እንከሎ፣ ፍርያተን መዓልታዊ ብ1.4 ሚልዮን በርሚል ከጉድልኦ ምዃነን እየን ኣፍሊጠን ዘለዋ። እዚ ካብ ወርሒ ሓምለ ኣብ ተግባር ዝውዕል ስምምዕ ክሳብ መወዳእታ 2024 ከም ዝቕጽል እተን ሃገራት ገሊጸን። ስዑዲ ዓረብ ብውልቃ ንመጠን ፍርያታ ብ1 ሚልዮን በርሚል ከም እተጉድሎ ኣብቲ ስምምዕ ተጠቒሱ ኣሎ። እዚ ሓድሽ ስምምዕ ብኸፊል ጎዲሉ ንዝጸንሐ ዋጋታት ነዳዲ ከመዓራርዮ ከም ዝኽእል ኣባላት ኦፔክን መሻርኽተንን ሓቢረን ኣለዋ። ይኹን እምበር፣ እዚ ፍርያት ናይ ምንካይ መደብ ድሕሪ ምውላዕ ኲናት ዩክሬን ሕጽረት ነዳዲ ኣጋጢምወን ኣብ ልዕሊ ዘሎ ኣሜሪካን ሃገራት ኤውሮጳን ቁጥዐ ኣለዓዒሉ ኣሎ። ኣባላት ኦፔክን ሩስያ እትርከበን መሻርኽተን ኣብ ዝሓለፈ ዓመት ፍርያት ናይ ምጉዳል ስጉምቲ ድሕሪ ምውሳደን ኣሜሪካ ተቓውሞኣ ከም ዝገለጸት ይዝከር። መጠን ፕላስቲካዊ ጓሓፍ ኣብ ዝመጽእ ቀረባ ዓመታት ብደረጃ ዓለም ብሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም። ንሳቶም ነዚ ዝሓበሩ፣ ነቲ ተርእዮ ንምግታእ ሃገራት ብውልቂ ይኹን ብሓባር ዝወስድኦ ዕቱብ ስጉምቲ ከም ዘየለ እዮም ብምሕባር እዮም። ዓመታዊ ኣስታት 4.6 ሚልዮን ኩንታል ፕላስቲካዊ ጓሓፍ ናብ መሬትን ማያዊ ኣካላትን ከም ዝድርበ ዝጠቐሱ ጸብጻባት፣ ንምግትኡ ዝካየድ ጻዕሪ ምስ ዘይሕይል እቲ ኣሃዝ ብሰለስተ ዕጽፊ ከም ዝዓቢ እዮም ኣሚቶም ዘለዉ። ነቲ ክስተት ንምግታእ ኣብ ዝሓለፈ ሳልስቲ ኣብ ፈረንሳ ኣብ ዝተኻየደ ሃገራዊ ዋዕላ ኣብ ስምምዕ እኳ እንተተበጽሐ፣ ተግባራውነቱ ኣዕጋቢ ከም ዘይከውን ብኣግኡ ይግለጽ ኣሎ። ዝተፈላለያ ሃገራት ፕላስቲካዊ ጓሓፍ ንምግታእ ዘኽእል ሕጋጋት ከም ዘጽደቓ እኳ እንተተገልጸ፣ ውጽኢቱ ኣብ ባይታ ከምቲ ዝድለ ኣይተራእየን። ፕላስቲካዊ ጓሓፍ ንክሊማዊ ነውጺ ካብ ዘቀላጥፉ ጠንቅታት ምዃኑ ክኢላታት ናይቲ ዓውዲ ክገልጹ ጸኒሖም ኣለዉ። ዝኸበርኩም ሰማዕትና፣ ሓፈሻዊ ዜና ቅድሚ ምዛመይ ኣርእስታቱ ደጊመ ከስምዓኩም። 5 ሰነ ኣህጉራዊ መዓልቲ ኣከባቢ ኣብ ኤርትራ ተዘኪራ። ኣብ ንኡስ ዞባ ፎሮ ተሳትፎ ተምሃሮ ኣብ መኣዲ ትምህርቲ ተሞጊሱ። ኣባል ሃገራት ኦፔክን መሻርኽተንን ፍርያት ነዳዲ ንምጉዳል ተወሰኽቲ ስጉምቲ ከም ዝወስዳ ኣፍሊጠን። መጠን ፕላስቲካዊ ጓሓፍ ኣብ ዝመጽእ ቀረባ ዓመታት ብደረጃ ዓለም ብሰለስተ ዕጽፊ ክዛይድ ከም ዝኽእል ተገሊጹ። ዜና ከንብበልኩም ዝጸናሕኩ ፊልሞን መለሰ፣ ምስ ዝተረፉ መደባት ድምጺ ሓፋሽ ኤርትራ ክገድፈኩም።